ፊልምና ጅምር ኣብ 1975 ኣብ ውሽጢ ጣልያን ኣብ ሓንቲ ንእሽተይ ቁሸት ዝነብር ዝነበረ ቶኒ ኣብ ማእከል ጫካ ኮፍ ኢሉ እናሰኣለ እናርአየና እዩ። ሓደ መዓልቲ እቶም ክልተ ናይ ቁልዕነትን ናይ ቀረባን መሓዙቱ ፋቪዮና ቪክቶሪዮ ይመጹ እሞ ኣብ ገጠር ዝዓበዩ ቆልዑት ክውስንዎ ዘይደፍሩ ዓብዪ ውሳነ ይውስኑ። ኣብ ዓባይ ከተማ ሃፍታም ኮንካ ናይ ምንባር ሕልሞም ጋህዲ ንምግባር ናብ ሮም ከይዶም ምስራሕ ክጅምሩ። ፋቢዮ ኣብ ሓደ ዓብዪ ፋብሪካ ንእሽተይ ሰራሕተኛ ኮይኑ ብምጅማር ቀስ ኢሉ ክዓቢ እዩ ዝሓስብ። ቶኒ ኣብ ከተማ ናይ ስእሊ ክእለቱ ተጠቒሙ ክዓብየሉ ዝኽእል መንገድታት ክእልሽ እዩ። ቪክቶሪዮ ዶ ኣብታ ዓባይ ከተማ ንብዙሓት ሰባት ከገልግል ዝደሊ መንእሰይ ቀሺ እዩ ነይሩ። ቶኒ ስእሉ ምስ ወደአ ካልኣይ ሳልሳይ መዓልቲ ክጽበዩ ኣይደለዩን። ኩሉ ንብረቶም ጠርኒፎም ድማ ንሮም ጉዕዞኦም ይጅምሩ። ኣብ ሮም እንታይ ጽቡቕ እምበር እንታይ ሕማቕ ከም ዝጽበዮም ኣለዎ ግን ፈጺሞም ኣይፈለጡን። ብብዙሕ ጻዕሪ ናይ ገሊኦም ሕልሚ ጋህዲ ክኸውን እዩ፣ ናይ ገሊኦም ግን ካብ ሕልሚ ኣይክሓልፍን። ኣብ ሮም በጺሖም ዝተወሰኑ መዓልታት ክቕመጡ እንከለዉ ግን እቲ ዝጸንሖም ህይወት ከምቲ ዝገመትዎ ኣይኮነን። ቶኒ ዋላ ሓንቲ ቅርሺ ዝበሃል ነገር ስለ ዘይነበሮ ኣብ ጽርግያ ንዝሓልፉ ሰባት እናሰኣለ ክንዲ ዝተኻእሎ ቅርሺ ክእክብ ይሙክር። ሓደ ሓደ መዓልቲ ብዙሓት ዓማዊል ይረክብ፣ ገለገለ መዓልቲ ግን ዋላ ሓደ ዘብጥቆ ኣይሓልፍን። ሕልፍ ሕልፍ ኢሉ እተን ዝእክበን ሳናቲም ድራር ንኽገዝኣሉ እኹላት ይኾና። ዝበዝሕ መዓልታት ግን ኣብቲ መብራህትን ሙቐትን ዘይብሉ ገዝኡ ከብዱ ሓቒፉ ንኽሓድር ይግደድ ነይሩ። እንተኾነ ግን ቶኒ ብክእለቱ ፈጺሙ ተስፋ ኣይቆርጽን። ንዘለዎ ንፈጣሪ እናመስገነ ብተስፋ ስርሑ ምስራሕ ይቕጽል። ቀትርን ለይትን እናበለ ድማ ኣዋርሑ ይሓልፉ እሞ ሓደ ዕለት ናይ ብሓቂ ኣርትን ስእልን እተፍቅር ጓል ትገጥሞ። ብስርሑ ኣዝያ ስለ ዝተደነቐት ድማ ብዙሕ ግዜ እንከይወሰደት ንቶኒ ትቐርቦ እሞ ብሓደ ፍሉጥ ሰኣላይ ናብ ዝተዳለየ ዓብዪ ምድላው ሒዛቶ ክትከይድ ትውስን። ቶኒ ኣብቲ ምድላው ንሱ ርእይዎ ዘይፈልጥ ናይ ሃፋትም ሰባት ህይወት ይርኢ። ለካ ከምዚ እውን እኒሀ ኢሉ ንባዕሉ ምሕታት ይጅምር። ከምኡ ዝበሉ ሰኣልቲ ክንዲ ዝኣክል ሃፍቲ እናሰርሑ ንሱ ኣብ ጽርግያ ሰባት እናሰኣለ ሳንቲም ምቕባል ብጣዕሚ ክጸልኦ ይጅምር። ንመጀመርያ ግዜ ኣብ ህይወቱ ድማ ቅንኢ ይስምዖ። እቲ ምድላው ኣዝዩ ዓሚሩ ስለ ዝነበረ ንኽውዳእ ነዋሕቲ ሰዓታት ክጽበ ነይርዎ። ክውዳእ እንከሎ ግን ምስቲ ምድላው ዘዳለየ ኣርቲስት ንኽዛረብ ናብ ክፍሉ ይኸይድ እሞ እቲ ኣርቲስት ልዕሊ ዓቕሙ ሰትዩ ስለ ዝነበረ ኣብ መሬት ሰፋሕ ኢሉ ደቂሱ ይጸንሖ። ቶኒ ናብቲ ክፍሊ ካብ ዝኣቲ ብዙሕ ግዜ እንከይወሰደት ሓንቲ ዶናታ ዝተባህለት ጎርዞ ስዒባቶ ትኣቲ። ወግዒ ክጅምሩ እንከለዉ ድማ ዶናታ ናይ ስእሊ ሸቃጢት ምዃና ይፈልጥ። ቶኒ ህይወቱ እትቕይር ምስ ገዛኣት ከተራኽቦ እትኽእል ሰብ ንሳ ምዃና ስለ ዝፈለጠ ድማ ግኡዝ ሰኣላይ ምዃኑን እቲ ስእልታቱ ካብ ናይዚ ሰብኣይ ኣዝዩ ዝበለጸ ምዃኑን ቃል ብምእታይ ኣብ ዝቕጽል መዓልቲ ናብ ስቱድዮኡ መጺኣ ንኽትርኢ ብተደጋጋሚ ይልምና። ዶናታ እውን ብዙሕ እንከይለመና ፍቓደኛ ትኸውን እሞ ናይ ገዝኡ ኣድራሻ ተቐቢላ ትኸይድ። ኣብ ዝቕጽል መዓልቲ ንገዝኡ ክትመጽእ እንከላ ቶኒ ገና ኣይተስእን፣ ኣብ ዓራቱ እዩ ደቂሱ ዘሎ። ኣብ ገዝኡ እቶም ዝሰኣሎም ስእልታት ንምርኣይ እናተንቀሳቐሰት እንከላ ግን ብጣዕሚ ፍሉጥ ሰኣሊ ዝሰኣሎም ስእልታት ትረክብ እሞ እዚኦም ደኣ ናብዚ እንታይ ክገብሩ መጺኦም ኢላ እናሓሰበት ትጸንሕ። እዚ ክትሓስብ እንከላ ደቂሱ ዝነበረ ቶኒ እንከይደንጎየ ይትስእ እሞ ኣቕልል ኣቢሉ እዞም ስእልታት ባዕለይ ደጊመ ዝሰኣልክዎም እዮም፣ ረኣዮም፣ ካብዚ እየ ኮፒ ገይረዮም ኢሉ መጻሕፍቲ እናገንጸለ ኣብ ምንታይ ከም ዘርእዮም የርእያ። ዶናታ ብስርሑ ብጣዕሚ ትድነቕ። ከመይ ጌርካ ደኣ ናይ ብሓቂ ተምስሎም ኢላ ትሓቶ እሞ ናይ ብሓቂ ባዕሉ ከም ዝስእሎም ኣሎ ንምርግጋጽ ድማ ሓንቲ ስእሊ ንኽስእለላ ትሓቶ እሞ ኣድራሻኣ ሂባ ምስ ወዳእካያ ናብዚ ቦታ ሒዝካያ ንዓ ኢላ ትነግሮ። ንቶኒ ኩሉ ነገር ኣብዚ ሰዓት እዚ እዩ ዝጀመረ፣ ከምኡ እውን እቲ ዘ ቢግ ፌክ ዝብል ሽም ዝተዋህበሉ ግዜ። ድሕሪ ዝተወሰኑ መዓልታት ቶኒ እታ ዶናታ ዝሓተተቶ ስእሊ እናሰኣለ እንከሎ እቲ ዝፈትዮ ዓርኩ ፋብዮ ይመጽእ። ሕዚ ግን ፋብዮ ጠቕሊሉ ተቐይሩ ካሊእ ሰብ እዩ ኮይኑ እኒሀ። እቲ ካብ ቁሸት ክመጽእ እንከሎ ዝምነዮ ዝነበረ ናይ ፋብሪካ ስርሑ ገዲፉ ኣባል ቀይሕ ብርጌድ ዝበሃል ኣንጻር መንግስቲ ዝንቀሳቐስ ተቓዋሚ ፓርቲ እዩ ኮይኑ ዘሎ። ድሕሪ እዚ ፋብዮ ንቶኒ ግሩፕና ብዙሕ መሳርሕን ቅርሽን የድልዮ ኣሎ። ብተኸታታሊ ብዙሓት ዘረፋታት ክነካይድ ስለ ዝኾንና እውን ንስኻ ቅርሺ ስለ ዘድልየካ ምሳይ ተትመጽእ ይሕሸካ ኢሉ የማኽሮ። ቶኒ እዚ ስራሕ እዚ ፈጺሙ ኣይፈተዮን፣ ግን ድማ ድኽነት ቀትርን ለይትን እናቐጥቀጠቶ ጋእ ሰጋእ እናበለ ምስኦም ንክኸይድ ፍቓደኛ ምዃኑ ንፋብዮ ይነግሮ። እቲ ምሸት ንሱ ከምቲ ዝሓሰብዎ እታ ዘረፋ የካይድዋ እሞ ልዕሊ እቲ ዝሓሰብዎ መጠን ቅርሺ ኣብ ውሽጢ ጸኒሕዎም ዕዉታት ኮይኖም ምዝራፎም ይቕጽሉ። ግን ንክኸዱ እናተዳለዩ እንከለዉ እቲ ጋርድ መጺኡ ንቶኒ ይሪኦ እሞ ክትኩሰሉ እንትዳለ ፋብዮ መጺኡ ጠጠው ከብሎ ይሙክር። እናተባኣሱ እንከለዉ ግን ማእገሩ ጥይት ይወቕዖ። ነቲ ጋርድ ብተደጋጋሚ ቦክስ ወቒዖም ምንኡ ምስ ኣስሓትዎ እቲ ዝሰረቕዎ ቅርሺ ተሸኪሞም እናጎዩ ካብቲ ባንክ ይወጹ እሞ ናብ ቪክቶሪዮ ይኸዱ። ቪክቶሪዮ ናብቲ ዘገልግለሉ ነበረ ቤተ ክርስቲያን ብሚስጢር ኣእትዩ ናይ ፋብዮ ቁስልታት ይሕክመሉ። ቪክቶሪዮ ግን ብዚ ስርሖም እዚ ፈጺሙ ዝተደነቐ ኣይመስልን። ምኽንያቱ ካብ ቁልዕነቶም ጀሚሮም ዒዋሉ ምስ ነበሩ እዮም። ንፋብዮ ኢዱ ሓኪሙ ክውድኦ እንከሎ ድማ ካብቲ ህይወት ንሱ ንኽወጹ ብተደጋጋሚ ይልምኖም። ፋብዮ ግን ፈጺሙ ኣይሰምዖን። ኣብ ክንድኡ ብዘረብኡ ይስሕቕ። ቶኒ ድማ ኣብ ዝቕጽል መዓልቲ ከይዱ ዝሪኣ ጓል ስለ ዘላ ምስኡ ንክኸይድ ይዕድሞ። ኣብ ዝቕጽል መዓልቲ ቶኒ ናብ ቪቶርዮ ዶናታ ኣዚዛታ ዝነበረት ስእሊ ተወዲኣ ስለ ዝነበረት ብሓደ ሒዞምላ ይኸዱ። ዶናታ ናይ ቶኒ ስራሕ ተጠንቂቓ ክትምርምሮ እንከላ ብውጽኢቱ ብጣዕሚ ትድነቕ። ቪቶርዮ ኣብ መንጎ ክኣትዮም ስለ ዘይደለየ ይቅርታ ሓቲትዎም ካብቲ ክፍሊ ወጺኡ ናብ ቤተ ክርስቲያኑ ይምለስ። ዶናታ ድማ 300,000 ሊራ ትህቦ እሞ እታ ስእሊ እንድሕር ደኣ ተሸይጣ ተወሳኺ ቅርሺ ከም ትህቦ ቃል ተኣትየሉ። ቶኒ እዚ መጠን ቅርሺ እዚ ቅድሚ ሕጂ ሰሚዕዎ ኣይፈልጥን። ኣብዛ ሰዓት እዚኣ ድማ ቶኒ ሓደ ሓደገኛ ነገር የስተውዕል። ካብ ጽዒርካ ተምጽኦ ቅርሺ ብዘይሕጋዊ መንገዲ ዝመጽእ ቅርሺ ዝቐለለን ዝበዝሐን ምዃኑ። ቶኒ እቲ መዓልቲ ንሱ ንምኽባር ንዶናታ ናብ ሓደ ክለብ ምስኡ ንኽትከይድ ይዕድማ። ዶናታ መስተ ንኽትቀድሕ ክትፍለዮ እንከላ ግን ሓደ ወዲ እናመርሓ ናብ ናይ ግሊ ሬስቶራንት ተኣትዩ ይሪኦም። ተጨኒቑን ተገሪሙን ስዒብዋ እናጎየ ይወርድ እሞ ዶናታ ምስ ብዙሓት ጋንግስተራት ኮፍ ኢላ ትጸንሖ። መራሒኦም ንዝኾነ ባልቦ ተፋልጦ እሞ ስራሓ ስእልታት ካብ ምሻጥ ሓሊፉ ዝተሰረቑ ወርቅታት ብጸሊም ዕዳጋ ምሻጥ እውን ምዃኑ ትነግሮ። እቲ ወግዒ እናጠለቐ ክኸይድ እንከሎ ግን ቶኒ ናይ 300,000 ሊራ ዝተጻሓፈላ ቼክ ፌክ ምዃና የርእዮም እሞ ክእለቱ ስእልታት ደጊምካ ምስኣል ጥራይ ዘይኮነስ ናይ ዝደለዮ ሰብ ፌርማ ደጊሙ ክፍርም ከም ዝኽእል እውን ይነግሮም። እዚኣ ክሰምዕ እንከሎ ባልቦ ንቶኒ ኣዝዩ ክፈትዮ ይጅምር። ኣብ ዝቕጽል መዓልቲ ድማ ባልቦ ናይ ቶኒ ስራሕ ንምርኣይ ንገዝኡ ይኸይድ እሞ ቶኒ ብነጻነት ክስእለሉ ዝኽእል ዓብዪ ስቱድዮ እንድሕር ደኣ ሂብዎ ጥራይ ዋላ ዘረፋ ይኹን ዝደለዮ ነገር ንኽገብረሉ ድሉው ምዃኑ ንባልቦ ይነግሮ እሞ ፍቓደኛ ኮይኑ ሓደ ዓብዪ ስቱድዮ ይህቦ። ብዙሕ ግዜ እንከይወሰደ ቶኒ ናብ ዶናታ ይኸይድ እሞ እታ ቅድሚ ሕጂ ዝሰኣላ ስእሊ ተሸይጣ ስለ ዝነበረት ተወሳኺ ቅርሺ ይቕበል። ክንደይ ዝኣክል ዋጋ ከም ዝሸጠታ ክሰምዕ እንከሎ ናይ መጠረሻ ይድንግጽ። ነገራት ከምዚ ገይሩ እንድሕር ደኣ ክቐጽሎም ክኢሉ ማንም ሰብ ንምእማን ክሳብ ዝኸብዶ ሃብታም ክኸውን ከም ዝኽእል ይርድኦ። ቁሩብ ኣዋርሕ ክሓልፍ እንከሎ ቶኒ ህይወቱ ኣዝዩ ዝተፈለየ ይኸውን። ዶና ዝኣዘዘቶም ናይ ሓሶት ስእልታት ኣብ ምስኣል እዩ ዝውዕል። ሓደ ሓደ ግዜ ድማ ባልቦ ክስርሑ ዘለዎም ናይ ሓሶት ዶክመንታት ይሰደሉ። እቲ ሓደ ግዜ ምንም ሃፍቲ ዝበሃል ዘይነበሮ ወዲ ገጠር ድማ ዓብዪ ቪላ ገዚኡ ኣብታ ከተማ ኣለዉ ካብ ዝበሃሉ ዘይፍለጡ ሃፋትም ይቕየር። ምስ ዶናታ ዝነበሮ ፍቕሩ ግልጺ እናኾነ ክመጽእ እንከሎ እውን ቀለበት ይኣስረላ እሞ ግዜ እንከይወሰዱ ይምርዐዩ። ሓደ ምሸት ኣብ ሓደ ናይት ክለብ ባልቦ ንቶኒ ናይ ሓሶት ፓስፖርት ከስርሕ ምስ ዝደለየ ቀታሊ የላልዮ። ቶኒ ነቲ ቀታሊ ሒዝዎ ናብ ስቱድዮ ይኸይድ እሞ እቲ ቀታሊ ንቶኒ ብዙሕ ክቐርቦ ዝደለየ ይመስል ነይሩ። ግን ቶኒ ናይ ኢንተር ሚላን ደጋፊ ምዃኑ ክፈልጥ እንከሎ እቲ ቀታሊ ሃንደበት ጸባዩ ይቕይር እሞ ንቶኒ ክቀራረቦ ይጅምር። ድሕሪ ዝተወሰኑ መዓልታት ቶኒ ምስ ናይ ባልቦ መሳርሕቲ ብጣዕሚ ዘደንግጽ ነገር ብረድዮ ይሰምዕ። ሓደ ኣልዶ ዝተባህለ ኣብ መንግስቲ ልዑል ስልጣን ዝነበሮ ሰብኣይ ብቶም ቀይሕ ብርጌድ ዝበሃሉ ፓርቲ ከም ዝተጠለፉ። ፋብዮ ኣብቶም ፓርቲ ንሶም ከም ዘሎ ስለ ዝፈለጠ ቶኒ ኣዝዩ ክጭነቐሉ ይጅምር። ቶኒ እናፈርሐ ናብ ስቱድዮ ክምለስ እንከሎ ግን ኣብ ውሽጢ ዙፒፖ ዝተባህለ ፖለቲከኛ እናተጸበዮ ይጸንሕ። ናፖሊዮን ዝተስኣለላ ንእሽተይ ወረቐት የቐብሎ እሞ እዚኣ ኣምሲልካ ዓባይ ስእሊ ክትስእለለይ ይደሊ እየ ኢሉ ንቶኒ ይእዝዞ። ኣብ ዝቕጽሉ መዓልታት መንግስቲ ነቲ ኣልዶ ዝተባህለ ፖለቲከኛ ንምእላሽ ኩሉ ዝተኻእሎ ከም ዝገብር ኣሎ ብዙሕ ዜናታት ይንገሩ። እቶም ቀይሕ ብርጌድ ዝተባህሉ ተቓወምቲ ፓርትታት ድማ ኣልዶ ክስደድ እንተኾይኑ ኩሎም ድልየታቶም ክማልኡሎም ከም ዘለዎም ብተደጋጋሚ ይገልጹ። ቶኒ ፋብዮ ሓደገኛ መንገዲ መሪጹ ብዘይ ምቁራጽ ይጓዓዝ ስለ ዝነበረ ክጭነቐሉ ይጅምር። እታ ምሸት ንሳ ባልቦ ናብ ሓደ ቦታ ሒዝዎ ይኸይድ እሞ ዘ ቴለርስ ምስ ዝበሃሉ ፍሉያት ፓርቲ የፋልጦ። እቲ መራሒኦም ሓንቲ ደብዳቤ ይህቦ እሞ ካብቶም ቀይሕ ብርጌድ ዝተባህሉ ናይ ፋብዮ ፓርቲ ዝተለኣኸት ምዃና ይፈልጥ። እቲ መራሒኦም ንቶኒ ክሰርሐላ ዝደለዮ ምኽንያት ድማ እቲ ደብዳቤ ኣልዶ ብህይወት ኣሎ ዘይኮነስ ቀቲልናዮ ትብል ንኽገብራ እዩ። ቶኒ ብጣዕሚ ይፈርሕ። ንፋብዮ ኣብ ሓደጋ ከእትዮ ኣይደለየን፣ ግን ድማ እምቢ ተይሉ ንሱ እዩ ክመውት፣ ምንም መማረጺ ድማ የብሉን። እቲ ስራሕ ከምቲ ዝተሓተቶ ገይሩ ይውድኦ እሞ ምስ ዶናታ ንገዝኡ እናተመለሰ እንከሎ ናይቶም ቴለርስ ዝበሃሉ ፓርቲ ሓላፊ ገዝኡ እናተጸበዮ ይጸንሕ። ንሱ በይኑ ክዛረቦም ስለ ዝደለየ ድማ ንዶናታ ኣብ ውሽጢ እታ መኪና ንኽትጸንሕን ንኸይትወጽእን የጠንቅቓ። ሕዚ ንቶኒ ፍልይ ዝበለ ስራሕ እዩ ነይርዎ። ምስ ፋብዮ ርክብ ከም ዘለዎ ስለ ዝፈልጥ ነዞም ቀይሕ ብርጌድ ዝበሃሉ ፓርቲ ኣልዶ ንኽፈትሕዎ መንግስቲ 10 ቢልዮን ሊራ ከም ዘዳልየሎም ንገሮም ኢኻ ኢሉ ይልእኾ። ገዛ ክምለሱ እንከለዉ ዶናታ እቲ ዝረኸብካዮ ሰብኣይ ታዋ እዩ፣ ንምንታይ ሚስጥር ተሓብአኒ ኢላ ትኾርየሉ። ቶኒ ግን ብዛዕባ እቲ ጉዳይ ተዘይፈለጠት ድሕንነታ ዝተሓለየ ከም ዝኸውን ብምእማን ንኽነግራ ፈቓደኛ ኣይነበረን። እዚ ግን ንዶናታ ዝበለጸ እዩ ኣናዲድዋ። ቶኒ ካብኣ ዝሓብኦ ብዙሕ ነገር ከም ዘሎ ክትጥርጥር ድማ ይገብራ። ኣብ ዝቕጽል መዓልቲ ቶኒ ንፋብዮ ኣብቲ ቤተ ክርስቲያን ይረኽቦ እሞ እታ ዝተቐበላ መልእኽቲ የሕልፈሉ። ፋብዮ ግን ሕጂ በይኑ ክውስን ኣይኽእልን፣ ናይ ግድን ምስቶም ካልኦት ኣባላቱ ክመያየጠሉ ኣለዎ። ድሕሪ ዝተወሰኑ መዓልታት ቶኒ ደጊሙ ንፋብዮ ይረኽቦ እሞ ምስ ኩሎም ብጾተይ ተመያይጠ ንኽንፈትሖ ወሲንና ኣለና። ብህይወት ከም ዘሎ እንድሕር ደኣ ማስረጃ ሓቲቶምኻ እዚ ፎቶ እንካ ኢሉ ንቶኒ የቐብሎ። ኣብ ዝቕጽል መዓልቲ ቶኒ ንቐይሕ ብርጌድ ዝውክል ተደራዳራይ መሲሉ ኣብቲ ዝተቋጸሩሉ ድልድል ጠጠው ኢሉ ይጽበ። ግን ናይቶም ቴለርስ መልእኽተኛ መጺኡ እቲ ስምምዕ ከም ዝተቋረጸ ክነግሮ እንከሎ ኩሉ ነገር ይባላሸ። ንዖም ዝወሃብ ቅርሺ ፈጺሙ ኣይነበረን። ሕጂ ድማ ቶኒ ኣብቲ ጉዳይ ተሳታፊ ምዃኑ ስለ ዝተፈለጠ ናይ ፋብዮ ቦታ ንኸቃልዕ ይግደድ። ቶኒ ገለ ችግር ከም ዘሎ ስለ ዝተረድኦ ብፍጥነት ናብ ቪክቶርዮ ይድውል እሞ ንፋብዮ እቲ ስምምዕ ከም ዝተቋረጸን ኩሉ ነገር ሓዲጎም ነብሶም ንምሕላይ ካብ ጣልያን ክወጹ ከም ዘለዎምን ንኽነግሮ ይልእኾ። ግን ድሕሪ ዝተወሰኑ መዓልታት ኣብ 1979 ሓምለ 9 ንምሉእ ህዝቢ ጣልያን ዘደንገጸ ዜና ይንገር። ኣልዶ ተቐቲሉ ሬስኡ ኣብ ማእኸል ሮማ ተረኺቡ። እዚ ክሰምዕ እንከሎ ቶኒ ኩሉ ነገር ካብ ቁጽጽር ወጻኢ ከም ዝኾነሉ እናተረድኦ ንምርኣይ ናብቲ ከተማ ይኸይድ። ኣብ ዝቕጽል መዓልቲ ቶኒ ምስ ባልቦ እናተዛረበ እንከሎ ብዛዕባ እዞም ቴለር ዝበሃሉ ግሩፕ እቲ ሓቂ ክፈልጥ ዕድል ይረክብ። እዞም ፓርቲ እዚኦም ታራ ፓርቲ ዘይኮኑስ ዝበለጹ ሓደገኛ እዮም። ሓደ እዋን ዝኾነ ሓበሬታ ንኽህቦም ተኣሲሩ ዝነበረ ዓርከይ ንኽፈትሑ ፈቓደኛታት ኮይኖም ነይሮም። እቲ ሓበሬታ ንሱ ምስ ሃብክዎም ግን ቃሎም ኣይሓለዩን። ብሓቂ እንድሕር ደኣ ምዝራብ ጀሚርና ቶኒ ብጣዕሚ ኢኻ ዕድለኛ። እቲ ስምምዕ ከምቲ ተጀሚርዎ ዝነበረ ተዝቕጽል ንስኻ መዋቲ ኢኻ ነይርካ። ካሊእ ግዜ ሓደ ስምምዕ ክውድኡ እንከለዉ ነቲ ዝተቐበለ ሰብ ቀቲሎም እቲ ቅርሺ መሊሶም እዮም ዝወስድዎ። ትኽክለኛ ዕላምኦም እንታይ ምዃኑ ዋላ ይፍለጥ ደኣ እምበር ንኣልዶ ምድሓን ከም ዘይኮነ ርግጸኛ እየ ኢሉ ድማ ንቶኒ ይነግሮ። እቲ ምሸት ንሱ ቶኒ ንገዝኡ ክምለስ እንከሎ ዶናታ ሓዲጋቶ ናብ ካሊእ ዓዲ ንኽትከይድ ንብረታ እናጠርነፈት ትጸንሖ። ንሳ ናይ ሓሶት ስእሊ ሸቃጢትን ናይ ጸሊም ዕዳጋ ነጋዲትን ዋላ ኮይና ቶኒ ልዕሊ መጠን ሚስጥራት ከም ዝሓብእን እቲ ትኽክለኛ ናይ ሰኣላይ ማንነቱ ስኢኑ ንዓኣ እውን ከም ሰበይቱ ከም ዘይሪኣ ኣሎ ብተደጋጋሚ ተዘክሮ እሞ ካብዚ ንደሓር ክትቅጽል ከም ዘይትኽእል ኣረዲኣ ንብረታ ጠርኒፋ እናኸደት ቶኒ ጠጠው ኢሉ ዘይክጥምታ ካሊእ ሓንቲ ቃል ክዛረብ ኣይከኣለን። ድሕሪ ዝተወሰኑ ሰሙናት ካሊእ ዘሕዝን ሓደጋ የጋጥም። ባልቦ ኣብ ሓደ ጽርግያ ብፍጥነት እናተጓዓዘ ድሕሪ ምጽናሕ እቲ ፍሬን ምስራሕ ይኣብዮ እሞ ኣብ ከቢድ ሓደጋ መኪና ኣትዩ ህይወቱ ይሓልፍ። ኣብቲ ቀብሪ ስነ ስርዓት ቶኒ ከይዱ ነዛ መኪና ይሪኣ እሞ ታራ ሓደጋ ከም ዘይኮነስ እቶም ዘ ቴለር ዝበሃሉ ሓደገኛ ፓርቲ ምዃኖም ይፈልጥ። ካሊእ ይትረፍ እቲ መራሒኦም ብርሕቐት ናብቲ ናይ ቀብሪ ስነ ስርዓት መጺኡ ይሪኦ። ቶኒ ዓቕሊ ወዲኡ ስለ ዝነበረ ብፍጥነት ከይዱ ነቲ መራሒ ይሓንቆ። እቲ መራሒ ግን ዋላ ሓንቲ ኣይመሰሎን። ርግዕ ኢሉ ድማ እዚ መጠንቀቕታ ጥራሕ እዩ። እንድሕር ደኣ ብህይወት ክትቅጽል ደሊኻ እቶም ኣልዶ ዝሓብኦም ናይ ሚስጥር ደብዳቤታት ፈጢንካ ኣልሾም ኢሉ ይነግሮ። እቲ ምሸት ንሱ ግን ነብሱ ገና ከየረጋግዐ ክልተ ዘይፍለጡ ሰባት ናብ ገዝኡ ይኣትዩ እሞ በትሪ ገይሮም ኣእዳዉ ይሰብርዎ። ገና ነጻ ከም ዘይኮነን ህይወቱ ኣብ ኢድ ካልኦት ሰባት ከም ዘላን መስታወሲ እዩ ነይሩ። ኣብ ዝቕጽል መዓልቲ ዙፒፖ ናብቲ ሆስፒታል ይመጽእ እሞ እንታይ ከም ዘጋጠመ ብደንቢ ገይሩ ተረዲእዎ ነይሩ እዩ። ንቶኒ ድማ ሓንቲ ሕጽር ዝበለት ከባድ ምኽሪ ይህቦ። ኣብዚ ንስኻ ሕዚ ኣቲኻዮ እኒኻ ዓለም ነዊሕ ግዜ ጸኒሐ እየ። ኣብዚ ናይ ፖለቲካን ገበንን ዓለም ብዙሕ ቅርሺ ምስራሕ ብጣዕሚ እዩ ቀሊል። ብህይወት ክትተርፈሉ ትኽእል መንገዲ ግን ገደብካ ምፍላጥን ኢድካ ምእራምን እዩ ኢሉ ንቶኒ ማንም ለጊሱሉ ዘይፈልጥ ዓባይ ምኽሪ ይልግሰሉ። ከምዚ ኢሉ 5 ወርሒ ይሓልፍ እሞ ሓደ ዕለት ቪቶርዮ ናብ ቶኒ ደዊሉ ፋብዮ ኣብቲ ቤተ ክርስቲያኑ ይሕባእ ከም ዘሎ ይነግሮ። ቶኒ ወረ ዓርኩ ብምርካቡ ብጣዕሚ ተሓጒሱ ንኽረኽቦ ብፍጥነት ናብዚ ቤተ ክርስቲያን ይኸይድ እሞ እቶም ንነዊሕ ግዜ ተፈላልዮም ዝነበሩ ናይ ቁልዕነት ኣዕርኽቲ ድማ ደጊሞም ይእከቡ። ፋብዮ እዚ ሰዓት እዚ ኣብ ኩሉ ክፋላት ጣልያን ዝድለ ሓደገኛ ገበነኛ ኮይኑ ስለ ዝነበረ ካብታ ሃገር እንከይተፈለጠ ንኽወጽእ ንቶኒ ናይ ሓሶት ፓስፖርት ንኽሰርሐሉ ይሓቶ። ቶኒ ፍቓደኛ እዩ ነይሩ፣ ግን እንድሕር ደኣ እዚ ክገብረልካ ኮይነ እቶም ኩሉ ሰብ ዝደልዮም ኣሎ ናይ ኣልዶ ደብዳቤታት ክትህበኒ ኣለካ ኢሉ ንፋብዮ ይነግሮ። ፋብዮ እውን ካብታ ሃገር ጥራይ ኣውጽአኒ እምበር ድላይካ ክገብር እየ ኢሉ ይሰማማዕ። ቪክቶርዮ እውን ክሕግዞም ስለ ዝደለየ ንፋብዮ መኪናይ ክትወስዳ ትኽእል ኢኻ ኢሉ ይነግሮ። ፋብዮ ግን እናሰሓቐ መኪናኻ ብጣዕሚ እያ ክፍእቲ፣ ተዝመውት እውን ኣብኣ ፈጺመ ኣይምተሰቐልኩን ኢሉ ይቕልደሉ። እቲ ምሸት ንሱ ሰለስቲኦም ናብቲ ጎልጎል ይወጹ እሞ ብሓደ ኩዕሶ እግሪ ክጫወቱ ይምኩሩ። ሕጂ ብጣዕሚ ዓብዮም ህይወቶም ኣብ ሓደጋ ኣትያ ብህይወት ንምትራፍ እናተጨነቑን ሰላማዊ ህይወት ንኽነብሩ ኩሉ ነገር ንምኽፋል ድሉዋት ዋላ ይኹኑ እቲ ናይ ቁልዕነቶም ትውስታ ግን ኩሉ ግዜ ተስፋ ይህቦም ነይሩ። ንኸስታውስዎ ድማ ብዘይ ምቁራጽ ኩዕሾ እናተጫወቱ ይሓድሩ። ዋላ ንሓንቲ ደቂቓ ጥራይ ትኹን ቁሩብተይ ሰላም ንኽስምዖም። ኣብ ዝቕጽል መዓልቲ ቶኒ ናብታ ንነዊሕ ግዜ ጠፊኣቶ ዝነበረት ሰበይቱ ዶናታ ይኸይድ እሞ ንኹሉ ዝገበሮ ተግባራት ይቅርታ ሓቲቱ ካልኣይ ዕድል ንኽትህቦ ይልምና። ዶናታ ይቕረ ክትብለሉ ኮነ ተመሊሳ ምስኡ ክትነብር ፍቓደኛ ኣይነበረትን። ግን እናለመና በጋጣሚ ከብዳ ይነኽኣ እሞ ጠኒሳ ከም ዘላ ይፈልጥ። እዚ ዜና እዚ ንቶኒ ብታሕጓስ ይመልኦ። ዶናታ ቶኒ ጥንስቲ ብምዃና ብጣዕሚ ሕጉስ ከም ዝኾነ ክትሪኦ እንከላ ግን ንእሽተይ ተስፋ ትገብረሉ እሞ ተመሊሳ ምስኡ ንኽትነብር ፍቓደኛ ኮይና ይቕረ ትገብረሉ። ድሕሪ ዝተወሰኑ መዓልታት ቶኒ እና ፋብዮ ይራኸቡ እሞ እታ ዘዳለየሉ ናይ ሓሶት ፓስፖርት የቐብሎ። ፋብዮ እውን ክፋል እቲ ስምምዖም ኮይኑ እቶም ናይ ኣልዶ ናይ ምስጢር ደብዳቤታት ኣኪቡ ንቶኒ የቐብሎ። ዕድመ ልክዖም ዋላ ይፈላለዩ፣ ሎማዓንቲ እታ ናይ መጠረሻ ዝረኣዩላ ግዜ ክትከውን ስለ እትኽእል እውን ብደንቢ ይተሓቋቆፉ እሞ ገሊኦም እናሰሓቑ ገሊኦም እናበኸዩ ይሰናበቱ። ግን ኣብ ዝቕጽል መዓልቲ ፋብዮ ካብታ ሃገር ንምውጻእ እናተዳለየ እንከሎ ፖላዊስ ሃንደበት ይኸብብዎ እሞ ተኹሲ ክኽፈት እንከሎ እንከይደንጎየ ይቕተል። ኣብ ዝቕጽል መዓልቲ ቶኒ ናብ ቪክቶርዮ ይኸይድ እሞ እተን ምስጢራዊ ደብዳቤታት ይቕብሎ። ኣብ ጽቡቕን ጥሉልን ቦታ ንኽሓብአን ይነግሮ እሞ ሓንቲ ወሳኒት ቃል ንኽኣትየሉ ድማ ይሓቶ። እንድሕር ደኣ ቶኒ ዝኾነ ይኹን ነገር ገጢምዎ እተን ደብዳቤታት ቀጥ ኣቢሉ ናብ ዶናታ ንኽወስደን። ቪክቶርዮ እውን ጋእ ሰጋእ እንከይበለ ፈቓደኛ ይኸውን። እዚ ክውድእ እንከሎ ኣብ ዝቕጽል መዓልቲ ቶኒ ናብ ዙፒፖ ይኸይድ። ቅድሚ ሕጂ ዝተሰረቕካዮ ቅርሺ ኣበይ ወገን ከም ዘሎ ባዕለይ ይፈልጥ እየ። መሊሰ ንኽሰርቆ ንስኻ ጥራይ ዝተወሰነ ሓገዝ ግበረለይ እሞ እቲ ቅርሺ ብሓባር ንማቐሎ ኢና፣ ኣነ ድማ ንሰበይተይ ሒዘ ካብ ጣልያን ክጠፍእ እየ ኢሉ ሓሳቡ ንዙፒፖ የካፍሎ እሞ ዙፒፖ እውን ጋእ ሰጋእ እንከይበለ ፍቓደኛ ይኸውን። እቲ ምሸት ንሱ ቶንን መሳርሕቱን ተጠንቂቖም ይጅምርዎ። እቲ ቅርሺ ከም ዝሓሰቦ ውሱናት ጋርድታት ጥራይ እናሓለይዎ ኣብ ሓደ ቦታ ተኣኪቡ ይጸንሖ እሞ ዋላ ሓንቲ እንከየትረፈ ናብ ሻንጣ እናመልአ ናብ መኪንኡ ይጽዕኖ። ድሕሪ እዚ እቲ ተጠርጣሪ ንሱ ንኸይኸውን ድማ ነቶም ጋርድታት ኣሲሩ ብድሕሪቶም ናይ ቀይሕ ብርጌድ ባንዴራ ሰቒሉ እቲ ዘረፋ ንሶም ዝገበርዎ ንኸምስሎም ፎቶ ኣልዒሉ ይገድፎም። ኣብ ዝቕጽል መዓልቲ ቪክቶርዮ ኣብ ቤተ ክርስቲያኑ ስራሕ ተወጢሩ እንከሎ ናይቶም ቴለር ዝበሃሉ ፓርቲ መራሒ ናብቲ ውሽጢ ይመጽእ። ምንም ግዜ እንከየጥፍአ ድማ ቪክቶርዮ ናይቲ ቤተ ክርስቲያን ቅርሺ ብዘየግባብ ይጥቀመሉ ከም ዝነበረ ማስረጃ ከም ዘለዎ ነጊሩ ከፈራርሖ ይጅምር። ህዝቢ ንእምነት ኢሉ ዝኸፈለካ ቅርሺ ንባዕልኻ ሓዳሽ መኪና መግዝኢ ትጥቀመሉ ኣለኻ ኢሉ ድማ ፎቶ ሒዙ ይመጾ። ቪክቶርዮ እዚ ክሰምዕ እንከሎ ብጣዕሚ ይድንግጽን ይፈርሕን። እቲ መራሒ ድማ እንድሕር ደኣ ካብዚ ክተምልጥ ደሊኻ ቶኒ እቶም ናይ ኣልዶ ናይ ምስጢር ደብዳቤታት ኣበይ ከም ዝሓብኦም ንገረኒ ኢሉ ከፈራርሖ ይጅምር። ኣብ ዝቕጽል ንግሆ ቶኒ ንገዝኡ ክምለስ እንከሎ እቲ ቀታሊ ነብሲ ኣብ ገዝኡ ኮፍ ኢሉ እናተጸበዮ ይጸንሕ። እንታይ ከም ዝፍጠርሎ ንምፍላጥ ቶኒ ብዙሕ ግዜ ኣይወሰዶን። ቪክቶርዮ እተን ዝተሓብኣ ደብዳቤታት ነብሱ ንኽሕሉ ኢሉ ነቲ ቴለር ኣሕሊፉ ስለ ዝሃቦ ንስኻ ብህይወት ምህላይካ ንዕኡ ምንም ትርጉም ኣይህልዮን፣ ንዓኻ ክቐትለካ ድማ እዩ ልኢኹኒ ኢሉ ንቶኒ የረድኦ። ቶኒ ካብ ዓርኩ ቪክቶርዮ እዚ ስለ ዘይተጸበየ ብጣዕሚ ይድንግጽ። ናይ ብሓቂ ድየ ከምዚ ኢለ ክመውት ኢሉ ድማ ንባዕሉ ምሕታት ይጅምር። ግን እቲ ቀታሊ ነብሲ ንቶኒ ክምሕሮ ይውስን። ኣብ ሕሉፍ ቅሩብተይ ይጫወቱ ስለ ዝነበሩን ክልቲኦም ንኢንተር ሚላን ስለ ዝድግፉን ኣቕሪቡ ስለ ዝሪኦ ከም ዘይቀትሎ ይነግሮ። ግን እዚ ቀታሊ ነብሲ ንቶኒ ስቕ ኢሉ ክምሕሮ ኣይኽእልን። ሓደ ዋጋ ናይ ግድን ክኸፍል ኣለዎ። እንድሕር ደኣ ንሱ ብህይወት ክተርፍ ኮይኑ ንዕኡ ዝመስል ካሊእ ሰብ ናይ ግድን ነቲ ቀታሊ ክህቦ ኣለዎ። ምኽንያቱ ነቶም ዝኣዘዝዎ ሰባት እንድሕር ደኣ ሓደ ሰብ ቀቲሉ ሬስኡ ዘየርእይዎም ንቶኒ ብኻሊእ ቀታሊ ነብሲ ከቕትልዎ ይኽእሉ እዮም። መን ከም ዝመረጸ ንኽንርኢ ዕድል እንከይረኸብና ድማ እቲ ምስሊ ይቕየር እሞ ቪክቶርዮ ኣብ ሓደ ሬስቶራንት ድራር ንምብላዕ እናተዳለየ ንረኽቦ። እቲ መስተኣናጋዲ ካብ ቶኒ ዝተለኣኸሉ ደብዳቤታት ሒዙሉ ይመጽእ። ኣብ ውሽጢ ቶኒ ብናይ ቪክቶርዮ ተግባር ብጣዕሚ ከም ዝተደነቐን እቲ ናይ ቁልዕነትን ናይ ቀረባን መሓዝኡ ከምዚ ገይሩ ክጠልሞ ፈጺሙ ከም ዘይተጸበየን ልዕሊ መጠን ከም ዘቐንዝዮን ዝነግረሉ ደብዳቤ እዩ ነይሩ። እንተኾነ ግን ይቕረ ይብለካ እየ፣ ፈሪሕኻን ተደናጊጽካን ተጨናኒቕካን ክትከውን ትኽእል ኢኻ። ኣነ ንዶናታ ሒዘያ ካብ ጣልያን ይወጽእ ኣለኹ እየ፣ ደጊምና ድማ ኣይክንራኸብን። ግን ናይ ስንብት ውህብቶ ኣይትኹንካ፣ እታ ዝፈትዋ መኪናይ ንዓኻ ሂበካ ኣለኹ ኢሉ መፍትሕ ኣብ ውሽጢ እታ ደብዳቤ ይገድፈሉ እሞ ቪክቶርዮ ብተግባሩ ኣዝዩ ብምጥዓስ ስምዒታዊ ኮይኑ ክበኪ ይጅምር። ዝፈትዮ ዓርኩ ስለ ዝኸሓደ ተግባሩ እናጠዓሶ ፈጺሙ ንኸይርስዖ መስታወሲት ክትከውን ናብ ዝተረፈት ናይ ቶኒ ውህብቶ ዝኾነት መኪና ይኣቱ እሞ ኣብ ውሽጢ እቲ ቀታላይ እናተጸበዮ ይጸንሕ። ለካ ቶኒ ናትካ ቦታ ተኪኡ ዝቕተል ሰብ ምረጽ ክበሃል እንከሎ ንቪክቶርዮ እዩ መሪጽዎ። እቲ ቀታሊ እውን ብተደጋጋሚ ተኩሱ ንቪክቶርዮ ቀቲልዎ ይኸይድ። ኣብ ተመሳሳሊ ሰዓት ቶኒና ዶናታ ካብታ ሃገር ወጺኦም ሓድሽ ህይወት ንምጅማር ጉዕዞኦም ንምጅማር ናብ ታክሲ እናተሰቐሉ ንረኽቦም። ቶኒ ገጹ ሓዘንን ፍርሕን ድንጋጸን ተመላሊእዎ ደሪቑ ምዝራብ ተሳኢንዎ ኣብ ውሽጢ ኮፍ ይብል። ዶናታ ሓድሽ ህይወቶም ናብ ምጅማር ጉዕዞ ክጅምሩ እንከለዉ ኩሉ ነገር ጽቡቕ ከም ዝኸውን እናነገረት ክተጸናንዖ ትሞክር። ሕዚ ግን ህይወትና ናይ ብሓቂ ዝሐሸ ዝኾን ኮይኑ ይስምዐኒ ኣሎ። ከይተጠራጠርናን እንከይፈራሕናን ሕጉሳት ኮይና ንነብረሉ ኢላ ንቶኒ ትነግሮ እሞ ግልጽ ኢሉ እናጠመታ ፊልምና ይውዳእ። ካብ ናይ ሎማዓንቲ ፊልምና ዝቐለለ ህይወትን ብዙሕ ቅርሽን ምስዳድ ብዙሕ ዋጋ ክኸፍል ከም ዝኽእል ኣምሂርና እዩ። ሓደ መዓልቲ ቅንዕ ኢልካ ክትርኢ ኢኻ እሞ ንኹሎም ትፈትዮም ሰባት ወሲዱ እቲ ቅርሺ ብኹሉ ገጽ ከቢብካ ክጸንሕ እዩ። እዚ ናይ ሎማዓንቲ ዛንታና ሓቀኛ ታሪኽ ካብ ምዃኑ ሓሊፉ ሒዝዎ ዝመጽእ ትምህርቲ ልዕሊ መጠን ዓብዪ ስለ ዝነበረ ካብ 10 10 ሂበዮ ክሓልፍ እየ። ከማይ ብዚ ፊልም ተማሂርኩምን ተዘናጊዕኹም እንተኾይንኩም ኣብ ኮመንት ክንደይ ከም እትህብዎ ጸሓፉለይ። ሓሳብ ርእይቶኹም ምክፋል፣ ንቻናልና ሳብስክራይብ፣ ቪድዮና ላይክ እና ሼር ምግባር ከይትርስዑ። ብኻልኦት ፊልምታት ደጊምና ክሳብ ንራኸብ ሰናይ ጻንሒት።